ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ኮታ ሰሰናዩ ኩሉ ንምነየልኩም ካብ ኣስመራ። ሎሚ እውን ዓዲምናዮ ዘሎና ኣብ ድምፂ ሓፋሽ ኤርትራ ኣገልግሎት ቋንቋ ዓፈር ገዲም ክንብለካ ኢና። ሕጂ 29 ዓመት፣ 30 ዓመት ኢኻ ኣብ ዜና ትሰርሕ ዘለኻ። ገዲምን ህቡብን ጋዜጠኛ ሳልሕ መሓመድ ዑመር ዓዲምናዮ ኣሎና። ዌልካም ሎሚ እውን ሳልሕ። እንኳዕ ደሓን ጸናሕኩም ኤሪትሪያን ሚድያ ኔትወርክ። እንኳዕ ከዓ ምሳኹም ተራኺበ፣ ምስቶም ብዙሓት ፍልጠት ዝካፍሉላ፣ ብዙሓት ለባማት ዝዛረቡላ ማስ ሚድያ ቀሪበ፣ ተዓቕመይ ወስ ምባለይ ብጣዕሚ ደስ ይብለኒ። እንኳዕ ከዓ ነቲ ህዝቢ ክልተ በዓላት ተኸታቲሉ ኣብዒሉ ዘሎ፣ ክልቲኡ እምነታት፣ ህዝብታት ትሽዓተ ብሄራት፣ ሰላምን ራህዋን ዘለዎ ዓመትን በዓላትን ይግበረና ይብል። ጽቡቕ። ብዓብዩ ከዓ ርእሰ ኩለን ሃገራዊ በዓላት ናጽነት ነብዕለሉ ወርሒ ኢና ዘለና። ወርሒ ግንቦት ማለት እዩ። ርሑስ ቅንያት ይግበረልና ከዓ ንሱ። ንሕና እውን ኣብቲ መእተዊ መደባት ዓፋር ድምፂ ሓፋሽ፣ ዒድን መጀመርታ ቢሎ ማለት ክርስቲያን እታ መጀመርታ መዓልቲ ጉንበትን መበል ካልኣይቲ ዝኸውን ዕለታት ናይ ጉንበት ስለ ዘጋጠመ፣ እቲ ጾም ንምሕረት ንሰላም ክገብረልካ እሞ ሓጢኣትካ ክሕጸበልካ ኢኻ ትገብሮ። እቲ ናጽነት ከዓ ካብ ባርነት ካብ መግዛእቲ ዝወፃናሉ መዓልቲ ስለ ዝኾነ፣ ክልቲኡ ሓጎስ ኣጋጢሙ ኣሎ እሞ፣ እተን ዓመታት ተደጋጊመን ብኽብሪ ክበዓላ ንዘለኣለም ወለዶ ወለዶ ከሰጋግራ ትምኒተይ እዩ። ጽቡቕ፣ ጽቡቕ ትምኒት ናይ ኩሉ ህዝቢ ኤርትራ ትምኒት እዩ። በዛ ኣጋጣሚ፣ ኣብ ውሽጥን ኣብ ደገን ዝነብሩ ዜጋታትና ብምልኦም ርሑስ ቅንያት በዓል ናጽነት ከዓ ንብሎም። ካብ በዓል ናብ በዓል፣ ካብ በዓል ናብ በዓል እዩ ዘሎ። ፍሱህ ቅንያት ክገብረልና እናተመኖና ካልኣይ ክፋል ክንቅጽል፣ ስታዝ። ኣብ ድምፂ ሓፋሽ ቋንቋ ዓፈር ኣብ ዝነበርካሉ ትወስዶ ዝነበርካ ስልጠናታት ነቲ ሞያኻ ንምምዕባል ኣብ ክንደይ ሃገራት ከኸይድካ ኣለኻ? ኣነ ኣልሓምዱሊላህ መጀመርታ፣ ኣብ ውሽጢ ብዙሓት ወርክሾፓት ዕድል ነይሩ። ድራማ ይጽሕፍ እዩ ተባሂሉ ወርሓዊ ገለ ንወሃብ ነይርና። ድሓር ብድርሰት ገለ ስራሕ ፍርያት ምስ ተርኣየ፣ ብድርሰት ባጀት ክንረኽበሉ ጀሚርና። ስልጠናታት ኣብ ውሽጢ ነይሩ። እታ ቀዳመይቲ ዝኸድክዋ፣ ጅቡቲ ከም ሪፖርተርን ጋዜጠኛን ኮይነ ከይደ ኣብ ናይ ሰላም ሆርን ፌስት፣ ናይ ቀርኒ ኣፍሪቃ ናይ ሰላም ፌስቲቫል ነይሩ፣ ብዙሓት ሃገራት ዝሳረፎ። ንሕና ኣናውስ ኣብቲ ሆል፣ ኣብቲ ናይ ጅቡቲ፣ እታ ቀዳመይቲ መእተዊት ብዓፋር ገይረ። እቶም ዓፋር ብዙሕ ጣቕዒትን ገለ ምስ ገበሩ፣ እቶም ዒሳ ወይ ከዓ ቋንቋ ዝተዛረብቲ ሶማል ከዓ ገለ ከይብሉ ንዕኦም ክዕጉስ ገለ ቃላት ኣዋዲደ ከይደ። እዚአን ምስ ገበርኩ በስ ጽቡቕ እንታይ ሽሙ ነይሩ፣ እታ ባህልና እውን በዓል ዘማች ዝመርሕዋ ጉጅለ ባህሊ እያ ነይራ። በዚ ሪፖርት፣ በዚ ገለ። እወ። ድሓር እቲ ቋንቋ ንባዕሉ። እወ፣ እቲ ቋንቋ ንባዕሉ፣ ኣብኡ ከዓ ኤርትራውያን ዝጸንሑኻ፣ ብጣዕሚ ተሓጒሰ መጽየ። ጸብጻብ በዚ ትሕልፍ፣ በዚ ከዓ ገለ። ድሕሪኡ፣ ናብ ቀጠር ሓደ ዕድል ተረኺቡ፣ ሓደ 20 መዓልቲ ከይድና ማለት እዩ። ኣብኡ እውን ጽቡቕ ሓቢርና ንኸይድ ነይርና። ዓረብ ዝመርጹ፣ እንግሊዝ ዝመርጹ ገለበለ ኢሎምና። ድሕሪኡ ምንክኒኖ እንታይ ርእይቶ ኣምጽኡ? ናህና ዓረብን ናቶም እንግሊሽን ቁሩብ ክጋጮ ስለ ዝኽእል፣ በዓል ሳልሕን መሓመድ ርስን ይምርሑና። ሓንቲ ሳብ ጉጅለ ንኸይድ ኣካዳሚ ስለ ዘይኮነ ኢልና 20 መዓልቲ ጽቡቕ ኣሕሊፍና እንታይ ተመሊስና። ነይሩ እቲ ዕላማ? ዕላማ ምስ ማስ ሜድያ፣ ናይ ቀጠር። ምስ ርክባት ዜና ከመይ ገይሩ ይዳሎ ገለመለ ኣብዚታት ምልላይ እዩ ነይሩ። ንሕና ፈለስጢን ገለመለ ገለመለ ነይርና። ፈለስጢን እንታይ ረኺብኩም? ካብ ፍልጠትና እንታይ ረኺብኩም ኢሎሞም ቀጠር። ንሕናሲ እዚ ንስኹም ተርእዩና ዘለኹም መሳርሕታት ቅድሚ 8 ዓመት በጺሕናዮ ኢሎም። መን እዮም ከምኡ ዝብሉ? ፈለስጢን። እወ። እሞ ንስኹም ይኣኽለኩም ጽባሕ ተበገሱ ኢሎም። ሓሊፍኩምና ኣለኹም ኢልዎም። እወ፣ ሓሊፍኩምና እንድሕር ኮንኩም ሲ ንሕና ንምንታይ ንደክም? እወ። ኤርትራውያን፣ ንሕና እዚ ናትኩም መሳርሒታት ንዓመት ተንመሃሮ ካሊእ መሰራሕና። ድሌት ኣለና፣ ውህደት ኣለና፣ ፅኑዕ መንግስቲ ኣለና። ግን ኣብ መሳርሒታት ድኽም። ንዓኹም 10 መዓልቲ ወስኹ። እቲኦም ከይዶም፣ እቶም ቀዳሞት? ከይዶም። እንታይ ትብል? ከምዚ ዋዛ ኣይኮነን። ዘይምስጋን፣ ኖ፣ ኖ። ዘይምስጋን ሲ፣ እቲ ነገር ሲ ዝገበረልካስ ምምስጋን ፅቡቅ። እዋ፣ ሓሊፍናኩም ኢና ምባል። ሓሊፍናኩም ኢና ምስ በሉ ከይዶም። ንሕና ግን ንሕና ኸዓ እታ ሓቂ ብኣደብ እያ፣ ብኣደብ እያ። እዋ። ኣለና እቲ ፅቡቅ ነገር፣ ግን ገና ኣብ ቴክኖሎጂ ገና ኢና ዘለና። ሕጂ ፅቡቅ ጌርና ተባሂርና መፂና። ድሕሪኡ፣ ሓደ ክልተ መዓልቲ ዝኸውን ምስ ፕረዚደንት ኢማራት ገይሸ ነይረ። እዋ። ኣብኡ ከዓ ፅቡቅ ምጭዋት መዓልትታት እየን ነይረን። ድሕሪኡ ድሕሪ ካድር፣ ሕጂ ከምዛ ሕጂ ንስኻ ትኸዳ ዘለኻ ናቕፋ። ተሽዓይ ዙርያ ከይደ። ኣብ ተሽዓይ ሕጉስ ረቢ ፅቡቅ መባልዕተይ ይግበሮ ኢለ ከይደ። በቃ ጉጅለ ባህሊ ራሕባ ትበሃል ባህሊ ኣቕሪብና። ኣብኡ ደራፋይ፣ ሳዕሳዓይ። መዓስ እዩ እዚ? 2010 እዋ፣ ተሽዓይ ዙርያ እዩ። 12 ከባቢ። ውድእ ምስ ኣበልና ከዓ ረብል ዓለሚን እንታይ ገይሩ? ናይ ሕጂ ኣጋጣሚ ተፈጢሩ። ስለዚ እሲ፣ ከመይ ሓሊፉ እስኪ? ብፍላይ ከዓ እቲ ናይ ናቕፋ ትብሎ ዘለኻ ክሳዕ ክንደይ ሓጊዙካ ሃገራዊ ንቕሓትካ ኣብ ምብርባር? ናቕፋ መጀመርታ ኣብዚ ዘለመድክዎ፣ እዚ ድላይ ከዓ ኣብዚ ተሓቢኡ ዝሕባእ ሓሳባት ምድርባይ። ወላ ዝተሰማዓካ ማለት እዩ። መንግስቲ ንመንግስቲ ወላ ይኹን ወላ ገለ ይኹን ዝፀላእካዮ ነገር ኣብዚ ከብድኻ ዘሎስ ምፍሳስ። ኣኹድድ ይብሉኻ። ሕጂ ድላይካ ድላይካ ነፃ ትዛረብ፣ ኮንካ። ድላይካ ትዛረብ ነፃ ኮንካ ይብሉኻ። ሓንቲ ሽግር የለን። ኣብዚ ዝሕሰብ ነገር የለን ማለት እዩ። ጥራሕ እቲ ዝምህረካ ኣካል ዘይኮነስ ካብ ብዙሕ ከባቢታት ዝመፁ ብዙሕ ፍልጠት ናይቲ ሕብረተሰብ ኣብኡ ክትረክብ ስለ ዝኽእል ትጥቀመሉ ዝትኽእል ዓውዲ እዩ። ስለዚ ምስማዕ ከምቲ ኣንተወይ ኣብታ ቀዳመይቲ ክፋል ዝበልክዎ፣ ፀሓፋይ ዘረኣይ እንተኾይኑ፣ ኣንባባይ ሓላባይ እንተኾይኑ፣ ሰታያይ ሰማዓይ እዩ። ሕጂ ኣብቲ ምስታይ እንድሕረ ተኪርካ፣ ኣብኡ እንድሕረ ዋህሊልካ ብጣዕሚ ፅቡቅ እዩ። ስለዚ ካድር እንሻላህ፣ ሓንጎልካ ተዕብየሉ፣ ናብ ፅቡቅ ፍስሃን ደስታን ሓንጎልካ ዝቃነየሉ፣ በቲ ስራሕካ ትገብሮ ዘለኻ ከዓ ስራሕ ዝያዳ ዓሚርካ መፂኻ ነቲ ህዝብኻ ትገብሮ ኣበርክቶ ዝያዳ ክኸውን ብጣዕሚ ኣገዳሲ እዩ። እቶም ኣስተምህሮ ዝህቡ፣ ፍልጠቶም ዘካፍሉ ከመይ ረኺብካዮም? ክሳዕ ክንደይ ከ ንዓኻ ጠቒሙካ? ከመይ ትረኽቦ ነርካ? ሓደ እቲ ታሪኽ ኩሉ በብደረጅኡ ትመሃሮ እንዲኻ፣ እቲ ኣቀራርባ እዩ ወሳኒ። እቲ ኣቀራርባ እዩ ወሳኒ። ድሓር ከዓ ውሳነ ትደሊ። ውሳነ ትደሊ። እቶም ሽግራት ዝበልካዮም ዘቕረብካዮም ሕቶታት ሲ ፍታሕ ኣብኡ ውሳነ ትደሊ። ውሳነ ትደሊ። ዝኾነ ጌጋታት ኣብ ሃገር እንተልዩ ገለ እንተልዩ ሲ ሽዑ ክምለሰልካ ውሳነ ትደሊ። ግን እቲ መልሲ ካባኻን ካብኡን ናይ ክልቴኹም ምዃኑ ኣብ ሓደ ደረጃ ምስ ክትበፅሑ ከም ዘለኩም እዩ ዝርዳእካ እምበር እሱ፣ ፍሉይ ወኪል ኮይኑ የንብበልካ እዩ ዘሎ እምበር እቲ ካሊእ ንዓኻን ንዕኡን ማዕረ ከም ዝምልከተኩም። እቲ ቤት ትምህርቲ ካድር ንብሎ ዘለና ወይ ከዓ መነቓቕሒ ኣብ ናቕፋ ኣብታ ፅንዓት ሓንቲ ግዜ ሓራ ወፅያ ኣብ ፀላኢ ዘይተመለሰት ፅኑዕቲ ቦታ ደጀን ናይ ሰውራ ብምዃና ኣብኡ ኮንካ ክትመሃር ከለኻ እቲ ታሪኻዊ ቦታታት እንዳተላለኻ ኩሉ እዩ ዝረኣየካ። ኣብ ግዜ ብዙሕ ታሪኻት እዩ ኣብኡ ዝመፅእ ዘይትፈልጦ ነገር። ሕጂ ኣብ ዝኾነ ሕብረተሰብ፣ ዘሎ ፍሉይ ታሪኻት ዝና ዘለዎ ታሪኽ ወይ ከዓ ዝና ዘለዎ ፍልጠት ይመፀካ፣ ኣብኡ እዩ ዝፈስስ። ክትእክቦ እንድሕር ክኢልካ እንታይ ሽሙ እዩ? ብጣዕሚ ኣገዳሲ እዩ። ሕጂ ኣብ ግዜ ፌደሬሽን እቲ ህዝቢ ኤርትራ ዝነበሮ ሃንቀውታ ንናፅነት ብርቱዕ እዩ ነይሩ፣ ግንፉል እዩ ነይሩ። ሕጂ ሓንቲ መዓልትስ፣ ዓሊ ቢልዓ ይብለኒ፣ ኣላህ ይርሓሞ፣ ናይ ህዝባዊ ግንባር ናይ ባሕርያ ኣባል እዩ ነይሩ። ዓሊ ቢልዓ ፍሉጥ እዩ። እንታይ ይብለኒ፣ ወኣዘኛ ካብዚኣስ ድሕሪ ናፅነት ንሕርጌጎ ከይደ ምስኡ ብዙሕ ተመክሮታት የዕልሎ ይፍንዎ ነይረ። ንእሽተን ቆልዓ ከለኹ ኢሉካ ኣብ ናይ ዓሚ ሸሐም ትበሃል ጃልባ ይሰርሕ ነይረ። ሓንቲ ጃልባ ካብ ባጽዕ መጺኣ ኢሉካ። ንሕና ኣብ ደሴት ኣለና። ሲሎም ኢሉ ብናይ ባሕሪ ጻውዒት ሰላምታ ማለት እዩ። በዚ ናይ ዓረባዊ እንታይ ሽሙ እዩ? ሲሎም ዓለይኩም። ዳጎ ማሕታን፣ ዳጎ ማሕታን፣ እንታይ ኣሎ ደሃይ ኢሉ። ኤርትራ ሞይታ ኢልዋ። ያላህ ይርሓማ ኢሉ ፋትሓ ገይሩ እዚ። ኣታ ኣቦይ ሽሕም፣ እዛ ኤርትራ ትበሃል ሞይታ ትብላ ዘለኻስ ኣዲኡ ንመን እያ? ኣደ መን እያ ኢለ ኢሉካ። ቆልዓ ነይረ ኣይፈልጥን እየ። ኣደ ኩለና እየ ዝወደይ። እስኻ ምስ ዓባኻ ንፉዓት ምስ ኮንኩም ክትሓውያ። ድሓር ኣነ ዝገርመኒ ኢሉካ፣ ፌደሬሽን ባንዲራ ወሪዳ ማለት እዩ ኢሉካ እቲ ዘረባ። ሕጂ፣ ሕጂ ሓደጋ መጺኡ ነቢዕ ኢሉካ፣ ነቢዕ ኢሉካ። ናይ መን ኣደ እያ ሞይታ ኢለ፣ ኣዲኡ ድያ ወይስ ኣደ መን እያ ኢለ። ኣደ ኩለና። እስኻ ምስ ነፋዕኹም፣ እስኹም ምስ ነፋዕኹም ክትሓውያ፣ ህይወት ክትመልስ እያ። ካብ ሞት ክትስእ እያ። ክትስእ እያ። ሕጂ እቲ ዕላል ናቱ ዝውዳእ ነገር ኣይኮነን፣ ግን ሓንቲ ካብዚኣ ይጠቅስ ይኽእል። ሃኪቶ ኣላህ ይርሓሞ፣ ዑመር ሃኪቶ፣ እዚ ሓርበኛ ተቓላሳይ ዘይኮነ፣ ላደጋ ሃኪቶ ዝበሃል ኣባይሉል፣ ሓንቲ ነገር ኣብ ግዜ ቱርኪ ዝሰማዕኽዋ። ምዕራባውያን ምስ ዑስማን ኢምፓየር ውድድር ክገብሩ ከለዉ፣ ምስ ግብፂ ተሻሪኹ ነይሩ ቱርኪ። ግብፂ እውን ብኦም እዮም ትመሓደር ነይራ። ሕጂ ምዕራባውያን ከይትቕበልዎም ገለ መለ ክብሉ ሓንቲ ዓበይቲ ዓዲ ንኢስታንቡል ወሲዶም። ኣብኡ ከይዱ ተመሊሱ። ድሕሪኡ ኢጣልያ መሬት ሒዛቶ ጸኒሓ። እታ ኢጣልያስ ኤርትራ ሒዛ ጸኒሓ፣ ዓሰብ ሒዛ ጸኒሓ። ምጽእ ምስ በለ ፌሮ ገይሮም ኣሲሮሞ። ጌጋኻ ይርዳእካ ድዩ? ኢሉ እኳ ዛብጥ በዓል ኮኾብ። እንታይ ተጋግየ? ምስ ጥልያን፣ ጥልያን እንዳመፀ ከሎ፣ ጥልያን ከምዚ ዝኾነ እንዳመፀ ከሎ፣ ናይ ሮማን ኤምፓየር ከምዚ እንዳኾነ ከሎ፣ ንስኹም ንቱርክያ ዘንቢኹም ዓበይቲ ዓዲ ተኣኪብኩም ከይድኩም። እሞ ስማዕ እስኪ፣ ንስኻ እኮ ኢኻ ትጋገ ዘለኻ፣ ብኸመይ? ኣነ ኣዴኻ ክምርዓዋ ስለ ዝኾንኩ ኣይትኺድ ኣይበልካንን። ኣነ ንዓኻ ኣይፈልጠካን እየ ነይረ። እቲ ሓያል ወሲዱኒ። ሕጂ እዚ ምእሳርካስ ፍትሒ ዶ ይመስለካ ኢልዎ። ፍትሕዎ፣ ፍትሕዎ ኢሉ። ስለዚ ሲ እቲ ቃልሲ፣ እቲ መሰል ሲ ካብ ቀደሙ ኣብ ኩሉ ከባቢታት እዚ ብብዙሓት ሰባት ምርኻብን ምስራሕን ዝርከብ ፍልጠት እዩ። ስለዚ ኣልሓምዱሊላህ ብዙሕ ነገር ኢና ከሲብና። ሕጂ ናቕፋ ክንብል ከለና ዝኾነ ኣብ ሃገር ዘሎ ሽግር ንኽፍታሕ ገለ ንዓኻ ዝመስለካ ዝነበረ ካልእ። ካሊእ። እቲ ኣብኡ ትረኽቦ ፍልጠት ካሊእ ስለ ዝኾነ፣ እቲ ፍልጠት ተጣሒኑ፣ ተጻጽዩ፣ ንገዛ ርእሱ እቲ ጽሩይ ኢኻ ወሲድካ ትመጽእ፣ ኣስተንፊስካ ትመጽእ። ስለዚ ብጣዕሚ ኣገዳሲ መደበር እዩ፣ መደበር ፍልጠት እዩ። እስኪ ምስ መሳርሕትኻ ዘለካ፣ ኣብቲ ኣገልግሎት ዓፋር ጥራይ ዘይኮነስ፣ ብሓፈሻ ኣብቲ ሬድዮ፣ ምስ ኩሎም ኣባላት ሚኒስትሪ ዜና ዘሎካ፣ መጀመርያ በታ ናትካ፣ በታ ክስታይ ክንጅምር፣ በታ ኣገልግሎት ዓፋር ክንጅምር። እታ ኣገልግሎት ዓፋር ሓደ ንዓይ ዘማዕበለኒ ዘይምህካይ ምስራሕ። እታ ድምፂ ሓፋሽ ናተይ ያልካ እታ ንብረት እንድሕር ኣቢልካ፣ ኣንሳሕ በላውካ ብሶኽራ። ግደፍ ንዕላማኻ ሲ፣ ተገዲድካ ትገብሮ ነገር እውን ኣጸቢቕካ ግበር እዩ ዝእዘካ። እቲ ዝሰራሕካዮ ፍርያትካ ቅድሜኻ ይጸንሐካ። እታ ቀዳመይቲ ናተይ ጭርሖ ምስራሕ፣ እታ ሬድዮ ቀለብ ክትስእን ከም ዘይብላ ምግባር። እዚኣ እታ ጭርሖ እዩ። ፍልጠት ኣለኒ ማለት ኣይኮነን። ግን ብታ ዓቕመይ፣ እታ ሬድዮስ ጾማ ከም ዘይትሓድር ምግባር። እዚ እዩ ጭርሖ። ካልኣይ፣ እቲ ሰብ ከዓ ክጽግመኒ ከሎ ይተሓጋገዘኒ፣ ክጽግሞ ከለኹ ከም ዝተሓጋገዞስ ሓገዘይ። እቲ ካሊእ ንጎኒ ገዲፍካ ናይ ስራሕ ምትሕግጋዝ ብጣዕሚ ኣገዳሲ እዩ። እቲ ዓብዪ ነገር ኣብቲ ዕላማኻ ምጽናዕ። ትተኣማመነሉ፣ ብቲ ዕላማ እንድሕር ኣሊኻ፣ ዝኾነ ዋና ንስኻ ኢኻ እምበር ዝሓተካ የለን። ምስ ትጋገ ጥራሕ እዩ ሕቶ ዝመጸካ። ናተይ እንድሕር ኢልካ ባዕሉ እቲ መንገዲ ባዕሉ እዩ ዝመርሓካ። ጌጋ ምስ ደቂ ሰባት ዘሎ እዩ። ጌጋ ምስ ደቂ ሰባት ዘሎ እዩ። ምስ ሚኒስትሪ ኣባላት ኣልሓምዱሊላህ ምስ ኩሎም ኣነ ዝገበርኩሎም የብለይን። ንኣብነት ክልተ ግዜ መርዓ ገይረ ኣለኹ። ብጣዕሚ ናይ መን መርዓ? ናይ ደቅኻ? ናይ ደቀይ። እወ። ሕጂ ናትካ ከይመስል ኢለ እኮ እየ። ኣይ፣ ኣነ እውን እንታይ ምበለኒ፣ ባጀት ተዝፍቀድሲ፣ ተመርዓዊ ኢሉ ባጀት ተዝፍቀድሲ፣ እወ፣ ምቐጸልካ። ምቐጸልኩ። እወ። ግን ሲ ናብኡ ክልተ ደቅኻ መርዒኻ ኣለኻ ወይ? እዋ፣ መርዒ ኣለኹ። ክመርዒ ከለኹ ሲ ስድራ ቤት ኮይኖም ተሓጋጊዞምኒ። ስለዚ ሲ ካብ ካሊእ ብሄር ካብ ካሊእ ገለ ዘይኮነስ መበቆለይ ካብቲ ሚኒስትሪ ዜና ኮይኑ ዝሰምዕኒ። ስለዚ ኣልሓምዱሊላህ ምስ ብዙሓት ሰባት ምፍላጥ ብጣዕሚ ኣገዳሲ ስለ ዝኾነ ሚኒስትሪ ዜና ንዓይ ከም ምንጪ ሽሻይ፣ ከም ምንጪ ፍቕሪ፣ ከም ቤተሰብ እየ ዝጥቀመሉ ሚኒስትሪ ዜና። ከም ዝበልካዮ ፍልጠትካ ኣብ ምምዕባልካ ቀጻሊ ጻዕርታት ኢኻ ተካይድ። ዝዕድመኻ እውን ቀሊል ኣይኮነን። ነዊሕ ኣብ ቋንቋ ዓፋር ዝሰራሕካ ክትከውን ትኽእል ኢኻ ንስኻ። እቲ ዝነውሐ ከምኡ ድዩ? መን ኣሎ ነዊሕ ዝሰርሐ ኣብ ሬድዮ? እዎ፣ ማለት ሲ፣ እዋ፣ ነዊሕ ዝሰርሐ ኣለኹ። ነዊሕ ሰሪሐ ኣለኹ። እቶም ቅድሚ ናጽነት ዝሰርሑ ሲ ንዝተወሰነ ዓመታት እዮም ሰሪሖም። እዋ። ሽዑ ብግዜ ናጽነት ካብ ዝተፈላለየ ቦታታት ምቅያር ገይሮም። ኣልሓምዱሊላህ። ሓንቲ ካብኦም ሳዕድያ ኢብራሂም። ሳዕድያ ኢብራሂም ክትጅምር ከላ ብቋንቋ ዓፋር ጓል ኣንስተይቲ ኣይንሰምዕን ኢና ነይርና። ጥራሕ ካብ መቕድሾ ነይራ ሓንቲ። እወ። ልክዕ ከምታ ናይ ድምፂ እያ ዘለዋ። ሽዑ ጓል ክንሰምዕ ኣብ ሬድዮ ክንሰምዕ ከለና ብጣዕሚ ንህንፀ ነይርና። እወ። ሳዕድያ ኢብራሂም ምስ ጀመረት ኣብ ድምፂ ሓፋሽ ብጣዕሚ ምክትታል ጀሚረ። ጓል ኣንስተይቲ ቀዳመይቲ ንሳ እያ። ኣብ ሰውራ ኤርትራ። እወ። ሕጂ ወላ ኢትዮጵያ ኣይነበረን፣ ወላ ጅቡቲ ሰሚዐ ኣይፈልጥን እየ ሽዑ። እወ። መቕድሾ ጥራሕ ነይራ። ጓል ኣንስተይቲ ዓፋር። እወ። ኣብኡ ከዓ ሶማል ናቶም ሕልምታትን ባህግታትን ስለ ዝነበሮም፣ እወ። ነዚ ቀርኒ ኣፍሪቃ ሲ እንዳበሉ ክመፁ ድሌት ነይርዎም። መቸም ኣብኡ ቀዳማይ ሙዚቃ ኣብኡ ተጀሚሩ፣ ደረፍቲ ነይሮም፣ ገለመለ ኣብኡ እንታይ ሽሙ ይገብር ነይሩ። እስኻ ናብ 93 ናብ ድምፂ ሓፋሽ ኣገልግሎት ዓፋር ተመዲብካ ክትመፅእ ከለኻ ሳዕድያ ሓላፊት እያ ነይራ። ሳዕድያ ሓላፊት ነይራ፣ ሓላፊት እያ ነይራ። ከመይ ረኺብካያ እስኪ? ካብኣ ዘጥረኻዮ ተመክሮ እንታይ ይመስል? ከም ጓል ኣንስተይቲ መጠን። ሓደ ኣብ ዕላማ ፅንዕቲ፣ ዓቕማ ትገብር፣ ደሓር ከዓ ስራሕ ዝያዳ መን ይሰርሕ ኣብኡ ኣተኩሮ ነይርዋ። ገዲም ተጋዳሊት እያ። እወ፣ ገዲም ተጋዳሊት እያ። ሕጂ ነቲ ስራሕ እንድሕር ተማጊትካ፣ ኸላስ ንሱ እዩ እቲ ፍትሒ። ሰብ መን ሰበይ ዘይኮነሲ፣ መን ይሰርሕ? መን ይሰርሕ? ሕጂ ንህዝባዊ ግንባር ወይ ከዓ ንመንግስቲ ኤርትራ መን ዝያዳ የፍሪ ኣሎ? እቲ ዝያዳ ዘፍረየ ዝያዳ ይርከብ ዝብል ዕላማ ዘለዎ መንግስቲ ወይ ከዓ ትካል እንተኮይኑ፣ እሱ እንታይ ሽሙ ዝርከብ። እቲ ስራሕ፣ እስኻ ክትሰርሕ ናይ ግድን ክትሰርሕ ዘለካ ስራሕ ትሰርሕ። እቲ ዘስራሐካ ድማ፣ እቲ ስራሕካ ዋጋ ዝህቦ እንተኮይኑ ዕዉት ይኸውን። ኣነ ኣብ ከምዚኣ ይንእዳ ነይረ። ሕጂ ኣመሓዳሪት፣ ኣብ ዞባ ደቡብ ቀይሕ ባሕሪ ናይ ደቂ ኣንስትዮ ናይ ዞባ ኣላ። እወ። ኣባል ባይቶ ሃማደኤ። ንቕሕቲ እያ ሳዕድያ፣ እወ። ብጣዕሚ እወ። ብስልቲ እያ። እወ። ከም ጓል ኣንስተይቲ መጠን ከዓ ሕሰቦ። እወ። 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 ኦኬ። ብርትዕቲ እያ። ባዕላ እውን መደብ ተዳሉ ነይራ፣ ሓላፊት ጥራይ ኣይኮነትን። እወ፣ መደብ ተዳሉ፣ እወ። ዜና ተንብብ። ፍቕሪ ነይርዋ። ካብ ሳሕል ጀሚራ። ካብ ሳሕል፣ እወ። እወ። ኦኬ። ሓደ መዓልቲ ንዓኣ ክንረኽባ ተስፋ ንገብር። ኢንሻኣላህ። እስከ ንእግረ መንገድና ሳልሕ፣ ንስኻ ተካይዶ ኣሎ ኣብ ብዙሕ ግዜ ኣተኩሮ ትበሉ ኣሎ፣ መጽናዕትታት ተካይድ ኢኻ፣ ከምዚ ዓንተወይ ንጠቕሶ ነበርካ። እስከ ብዛዕባ ውዕል ኣለና ኣሎ ድዩ ከምኡ ብመጽሓፍ ጌርካ ክተስግሮ? ጋዜጠኛ ሲ ሙሉእ ጋዜጠኛ ክኾንስ መጽሓፍ ክጽሕፍ ኣለዎ እዩ ዝበሃል። እወ፣ እወ። ኣነ ባህጊ ኣለኒ። ሰባት እውን ከምኡ ገይሮም ብፍልጠት ዝሕግዙኒ ካባኻ ኣለካ ድዩ ዝጀመርካዮ? ወላሂ፣ ዘዳለኻዮ ከምዚ ኖት ኖት ተዘይኮይኑ፣ ሰሪሐ ሙሉእ፣ እዚኣ ፊልም ሰሪሐ፣ እዚኣ መጽሓፍ ሰሪሐስ ክትሕተም ባጀት ክረክብ እየ ኢለ ኣይተበገስኩን ኣለኹ። ግን ኣብኡ ከሎ ራፍ ዝሓዝካዮ ኣሎ? ዝሓዝክዎ ኣሎ። ናብ ኮምፒውተር ቀይራ ኣቢልካ? እወ፣ ዝሓዝክዎ ኣሎ። እዚ ድማ፣ ገባ ኣለል ተከፊላ ሃይታ፣ ሃሌሎ ኣይተከፊላ ክርዓታ ይበሃል። እንታይ ምስላ እዚ? ኢድሲ ዘርከበቶ ቦታ ተሓኮ። መን? ኢድ። ኢድ። እወ። ዘርከበቶ ቦታ ተሓኮ። እወ። ዘየርከበቶ ቦታ ድማ እንዳተሳሐ ከምዚ ትብል። ስለዚ ዓቕሚ ከምዚ ክንገብር ከለና፣ ከምዚ እንድሕር ጌርካ ኣጆኻ ዝብል መስመር ወይ ከዓ ግዜ እንድሕር ረኺበ፣ ክሕግዙኒ ዝኽእሉ ብሓሳብ መሊኡ እዩ እቲ ፍልጠት። ቅሙጥ ብካሴት ድዩ ብገለ ቅሙጥ ታሪክ ኣሎ። ኩሉ ነገር መሊኡ እቲ ዝግበር ክትእክቦ ዘድልየካ ሞቶር፣ ኤነርጂ የድልየካ። እንሻላህ ከምኡ እንድሕር ረኺበስ ሓንቲ መፅሓፍ ብዓፋርን ትግርኛን ኣብ ዝተመርፀ ማለት እዩ፣ ኣብ ባህልን ታሪክን ዘተኮረት፣ ሓደ ከዓ ናይ ሓደ ሰዓትን ፈረቓን ፊልም ክሰርሕ ሓሳብ ኣለካ? ሓሳብ ኣለኒ። ቀፃሊ ካብ ስራሕ ትርከብ። እወ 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 እወ። ወግሐ ፀብሐሲ ወግሐ ፀብሐሲ ኣብኡ ተሕልፎ ግዜ በዛ። ክሰርሕ ኣለኒ፣ ክሰምዕ ኣለኒ። ዜናታት ይሰምዕ፣ ይሰርሕ፣ ይፅሕፍ። እቲ ዘይምህካይ ብጣዕሚ ክቡር ባህሊ እዩ። ጌጋ ይሰኣንን ድዩ ግን ብትሕቲ ስራሕ እዩ። ኣነ ከዓ ዓቕመይ ብስራሕ ከማዕብል እየ ዝፍትን። በቃ እሳ እያ እንሻላህ። ሓርኮትኮት ኢኻ ትብል። ሓርኮትኮት እዩ። ካብ ምንታይ እያ መፅያ እዛ ሓርኮትኮት ትብል ቃል? ኣፅኒዕካያ ዲኻ? እንታይ? ሓርኮትኮት እታ ቃል ከ ከመይ እያ? መርሚርካያ ዶ ትፈልጥ? ሓርኮትኮት? ሓኾተ ሓኾተ። ካብ ሓኾተ ዝመፀት። ኖ ንብለካ፣ ኖ ካበይ መፅያ ንተመራመርቲ ንግደፈሎም። እወ፣ ንስኻ ግን ኣይበፃሕካያን ኣለኻ። ጽናሕ፣ ሓኾተ መኸተ ግጥሚ እዩ ዝመስል ሕጂ። ሓኾተ መኸተ ኢልካሲ። እወ፣ ግጥማዊ እዩ ቋንቋ ትግርኛ። ከምዚ መምህር ኣማረ ዝብሎ ነበረ፣ ነብሱ ይምሓር፣ መምህር ጋዜጠኛ ኣማረ ወልደስላሴ፣ ትግርኛ ፍፁም ግጥማዊ ዝኾነ ቃል እዩ ይብሎ። መፂኦም፣ ከይዶም፣ በሊዖም፣ ሰትዮም፣ ርእዮም፣ ተራእዮም፣ ኩሉ ግጥሚ እኮ እዚ እዩ። እወ፣ ኩሉ ቋንቋ ከምኡ እዩ። ከምኡ ድዩ ብዓፋር ከ? ኩሉ። እስከ ጥቀሰልና። ዮኽሜኒ፣ ገደኒ፣ ሂሜቴኒ፣ ሓቤኒ። ሕጂ ገዲፎም፣ በሊዖም፣ ከይዶም። ሕጂ ኩሉሲ ዳርጋ ሓደ መስርሕ ሒዙ እዩ ዝኸይድ። ገሊኡ ቋንቋ ከምዚ ናይ ኣክሽን፣ ብኣክሽን ዝተፈጠረ ኮይኑ ይስምዓካ ገሊኡ ቃላት። ገሊኡ ቃላት ባዕሉ እንታይ ሽሙ ይገልፀልካ። ሕጂ ንኣብነት ማይ ክትብል ከለኻሲ ማይ ናቱ እንታይ ሽሙ የብለልካ። ሕጂ ብቋንቋ ናራሲ ማይ እምባ ይበሃል። እምባ። ሕጂ ባእ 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 ተብሎ ምስ ሰትዮ በቲ ኣክሽን ዝመፀ ኮይኑ ይስምዓኒ። ኩናማ ስጋ ክትብል ኛ ትብል። ስጋስ ኛ ኢኻ ተብሎ። ኣሃ፣ ኛኛ ዓይነት። ኛኛ። እስከ ናብ ሬድዮ ክመልሰካ እየ። ድምፅኻ ከመይ ረኺብካዮ? ወይ ካልኦት እንታይ ይብሉኻ ነይሩ? መጀመርያ እስኪ እቲ ድምፅኻ እሞ ብዓፋር እንታይ ኢኻ ትብል? ኣላትካ ሓንቲ መእተዊት። ዓው ኢልካ እስከ በላ። ኣህ ኤረትሪሁም መታ ደንጎሮክ ዓፋር ፌዳይ ኡር መክራኬ ፈንቲ መክራክ ተግደይ ተግደል ተንታ ብህያ። ሕጂ ፅቡቅ ጌርካ ኣቢልካ ክተብል ከለኻን እቲ ድምፂ እውን ናቱ ኣለዎ ዓውታ ኤነርጂ ምስ ረኸብካ ፅቡቅ ጌርካ ከተድምፆ። እንታይ የድልየካ ኤነርጂ ክትረክብ? ኤነርጂ ዶ? እንታይ ይብሉ መስለካ? ኣፍናን ኢድናን ኣይተባእሰና ጎይታና። ኣፍን ኢድን ክባእሱ የብሎምን። እዚኦም እንድሕር ተፃሊኦም ጠሚኻ ኣለኻ ማለት እዩ። ዋ፣ ክትመውት ኢኻ እምበሪ። ስለዚ ኣፍን ኢድን ኣየባእስዋን። ኣፍናን ኢድናን ኣይተባእሰና። ኩሉ ግዜስ ዝተዓረቑ ፍቁራት ክኾኑ ኣለዎም። ክነብሩ። ክነብሩ። ሕጂ ማይ ኣለስሊስካ ሓደ ማተርያል ትሕዝቶ ኣእቲኻ ዓሳ ድዩ ወይ ገለ ገለ ኣቢልካ ምስ ዓመርካ እተን ዓይንኻ ኣብዚ ርሑቕ ዘሎ ደቀቕቲ ነገራት ይረኣየካ። ክትዛረብ እውን እቲ ዘረባ ሽዑ እንታይ ሽሙ ትገብረሉ ነጎድጓድ ይኸውን። ዝተፈላለየ ከም ትሕዝቶኻ እዩ፣ ከም ደስታኻ እዩ። ማለት ሲ ተሓጒስካ እንድሕር መፂኻ ኣብ ስቱድዮ ኣናብባኻ ከመይ ይረኽቦ? እወ፣ እስኪ ቀፅል። ተሓጒስካ ተሓጒስካ እንድሕር መፂኻ ስቱድዮ ክትቀርብ ከለኻ እቲ ሽግራት ኣሊኻ ናብ ብርሃን፣ ርሑቕ ዘሎ ብርሃን ክረኣየካ ክኽእል ኣለዎ። ትርስዖ ኣለካ ኩሉ። እዋ፣ ብርሃን። ፀልማት ኣብዚ ጋሪዱካ ዘሎ እምበር ብርሃን ከም ዘሎ ተራእዩካ ትኸይድ። ሕጂ ምስ ወዳእኻ ቁሩብ ክትሓስብ ትጅምር ኢኻ። ግን እዚ ስራሕ እዚ ዝሰርሕ ሰብ ተጨናቂ ክኸውን የብሉን። ትዝኒ ኣቢሉ። ትዝኒ ኣቢሉ። ካልእ ኩሉ ስምዒታቱ ገዲፉ። ስምዒታቱ ገዲፉ እታ ትኸውን መልእኽቲ ምስ ኩሉ ዘይተባእሶ፣ ንኩሉ ተፋቅሮ፣ ኣፋቅረኒ ኢሉ ዝዓግበሉ ቃላት ይድሕድሖ። ከመይ ይረኽብዎ ድምፅኻ? እንታይ ይብሉኻ? ወላሂ ኣነሲ እስኪ ብኣኻ ክንጅምር። ድምፅኻ ከመይ ክትሰምዖ ከለኻ? ሪከርድ ኮይኑ ዝበዝሕ ግዜ። እወ፣ ኣነ ካባይ ዝበልፅ ድምፅታት ኣሎ። ድምፅታት ኣነ ካብ ኩሉ ብሉፅ ኢለ ኣይረኣየንን እዩ፣ ግን ተደጋጋሚ ብብዝሒ እቲ መደባት እንታይ ሽሙ ስለ ዝገብር ደሓን ዝኾነ ካብ ጽቡቕ ድምፂ ኣለኒ ሲ ድሓን ዝኾነ ድምፂ ኣለኒ ክብል ይኽእል። ብሰማዕቲ ኸ እንታይ ግብረ መልሲ ትረኽበሉ? ድሓን እዩ። ጽቡቕ እዩ ድምፅኻ ዶ ብሉኻ? ድሓን እዩ፣ እወ፣ ድሓን እዩ፣ ድሓን እዩ። ካባይ ዝበልፁ ድምፂ ኣለዉ። እወ፣ ኖ፣ እቶም ተኸታተልቲ እምበር እንታይ ይብሉኻ? እወ፣ ኣብ ድሓን እዩ። ድምፅኻ ኣመልኪቶም። ኣነሲ ክኸይድ ክብል ከለኹስ ብፍሽኽታ ስለ ዝቕበሉኒ ሽዑ እዩ ዝንብብ። እወ። መደባትካ ኸ ከመይ ይረኽብዎ? እሞ እንታይ እሞ ክብለካ ንስኻ እየ? ብፍላይ ተዳልዎስ እንታይ ግብረ መልሲ ትረኽበሉ? ኣነስ ብታ ፍሽኽታ ተኣኽለኒ፣ ጽቡቕ ኣለኻ ማለት እዩ። ራይ፣ ኡስታዝ ሳልሕ፣ እስከ ቁሩብ ንእግረ መንገድና ብዛዕባ ሱልጣን ረሓይታ፣ እስከ ብዛዕባ ድሕሪ ባይትኡን፣ እስከ ብዛዕባ ቁሩብ። ሱልጣን ረሓይታ ካብቶም ቅድሚኡ ኣብ ዓፋር ተመቒሉ ዝነበረ ሓሙሽተ ስልጣኔታት ዳርዳር ድዩ ዝበሃል? እወ፣ ዝዓበየ ስልጣኔ ደርደር ደርደር እዩ ዝበሃል። እወ። ደርደር ማለት ከዓ ሱልጣን ማለት እዩ። ሕጂ ዘሎ ሱልጣን ዓብዱልቃድር ዳውድ፣ መበል 15 ሱልጣን ወይ ከዓ ደርደር ናይ ረሓይታ እዩ። እስኪ እንታይ እዩ እቲ ብዛዕባኡ እስከ ዕልለና? መኣስ እዩ ቆይሙ? እንታይ ኸ እቲ ንጥፈት ዘካይዶ ንሱ? እወ። ምስ ታሪክ ምትእስሳር ኣለዎ ድዩ? እቲ ቅድም ዝነበረ ጥንታዊ ንግስነት ናይ ኣንካላ ነይሩ። ናትኩም ማለት እዩ። ናይ ኣንካላ ነይሩ። እወ። ድሕሪኡ እሱ ምስ ፈረሰ፣ ሕጂ ኣብኡ ቆይሙ 36 ሕሉልታ ወይ ከዓ 36 ቀቢላታት ዝውንን ኣብ ሰለስቲኡ ሃገር ዝዝርጋሕ ስልጣነ እዩ። ኣብ ሰለስቲኡ ኣብ ሰለስቲኡ ኢትዮጵያ፣ ጅቡቲ፣ ኤርትራ ማለት እዩ። ኤርትራ። ሕጂ ኩሉ ዘይኮነሲ ገለ ክፋላት ካብ በይሉል ንዓሰብ ገጹ፣ ካብ ኢትዮጵያ ከዓ ገለ ክፋላት፣ ካብ ጅቡቲ ከዓ ገለ ክፋላት። እቲ ተጆራ ዘሎ ስልጣን ካዱ፣ ኣሕዋት እዮም ምሶም። እንታይ እቲ ዕማም ዘካይዶ? እቲ ዕማም ዘካይድዎ፣ እቶም 36 ኣብኡ ዘለዉ ቀቢላታት ንናቶም ኮታ ኣለዎም። ብስምምዕ እዮም ኣትዮማ። እቲ ቅድሚኡ ዝነበረ ዝበልኩኻ ስልጣነ ክቕበልዎ ከለዉ ተሰማሚዖም እዮም ኣትዮም ኮታ። ሕጂ ንኣብነት ሓንቲ ናይ ኣዋጅ እንተኮይና፣ እታ ኣዋጅ ይምልከታ፣ እታ ሓንቲ ከዓ ናይ ማሕበር መንእሰያት፣ ፊዕማ፣ ናይ ማሕበር እንቶም መንእሰያት ሓይሊ ናይ ምክልኻል ሓላፊት ማለት እዩ። ካብዚ ሚኒስትሪ ምክልኻል ብመንግስታዊ ኣዘራርባ እንተሪእኻዮ ሲ ኩሉ ቀቢላ ካብቲ ሚኒስትሪታት ዝተፈላለየ ነናታ ሒዛ ኣላ ማለት እዩ። ሽዑ ክእከቡ ከለዉ ይእከብ። ኩሎም ምስ ተሰማምዑ ደርደር የጽድቕ። ስለዚ እዚ ንዕኦም ዘባእስ ነጥቢ የለን። ኣብኡ እዩ ዝፍታሕ። ኣብኡ እዩ ዝፍታሕ። ጉዳያት ማለት እዩ። ሰብ እንታይ ይቕጻዕ፣ እንታይ እንተገይሩ እንታይ ይቕጻዕ፣ ጽሑፍ ኣሎ ማለት እዩ። ፍሉጥ እዩ። ዋላ ብያታዊ እንታይ ሽሙ ብሓንጎል ከምዚ ሕጊ እንዳባ ዓይነት እዎ፣ እዩ። ከምኡ እዩ። ሕጂ ንኣብነት ሓደ መንእሰይ፣ ዝሙት እንተፈጺሙ ምስ ጓል ኣንስተይቲ እንተዘምዩ እንታይ ክኸውን? መጀመርያ ናብ ኲናት ኣይሳተፍን እዩ። ምስክርነት ኣይቀርብን እዩ። እቲ መሰላት ኩሉ መሰላት ስለ ዝእገድ እወ። ብጣዕሚ እዮም ዝጥንቀቑላ ዘርኢ ከይብከል። እዚ ቅድም ዝነበረ ማለት እዩ። ጸንሐ። ኣሎ። እቲ ዝጸንሐ እዩ፣ ብኡ እዩ ዝጸንሐ ብኡ እዩ ዝኸይድ። እወ። ሕጂ ብኡ ስለ ዝኸይድ፣ ዝኾነ መንእሰይ ካብቲ ዝተባህሎ ካብ ስነ ስርዓት ወጻኢ እንድሕሪ ሰሪሑ ወይ ብጥሪቱ ይቕጻዕ ወይ ብገለ ይቕጻዕ ወይ ይእሰር ወይ ይእገድ ማለት እዩ። ስለዚ፣ ንኹሎም ዝቕበልዎ ሕጊ ፍልልይ ዘይብሉ ሕጊ ይመሓደሩ። ሕጂ ደርደር ኣገዳስነት ኣለዎ። ንሰላም እውን ኣገዳሲ እዩ። ንሰላም ኣብቲ ከባቢ እውን ኣገዳሲ እዩ። ብኸመይ እዩ እንዳተተኻኸአ ዝመጽእ እዚ? እዚ ኣብታ ሓንቲ ቀቢላ ክልተ እንታይ ሽሙ ኣለዋ። እታ ሓንቲ ቀቢላ ደርደር እንድሕር ተኮይና፣ እታ ሓንቲ ቀቢላ በኖይታ ትኸውን። ሕጂ ኣልጋ ወራሽ እቲ ሓደ። ሓደ ሱልጣን፣ ሓደ ልኡል እንድሕር ኮይኑ፣ ሓደ ኣልጋ ወራሽ ይኸውን። ሕጂ ልኡል እንድሕር ሞይቱ፣ ኣልጋ ወራሽ ይትክእ። ሕጂ ወራስ ዓራት። ወራስ ዓራት ይትክእ። ወራስ ዓራት ምስ ተክአ፣ እቲ ደርደር ከዓ፣ ደርደር ዝነበረ ወራስ ዓራት ይኸውን ኣብቲ ቀቢላ፣ እንዳተቀያየሩ ይኸዱ ክልቲኦም። እዚ መኣስ ዝጀመረ እዩ ማለት እዩ? ካብ መኣስ ዝጀመረ? ኣየናይ ክፍለ እዚ ዘመን? ሲ ቀደም እዩ፣ 15 ወለዶ በዚሑ ኣሎ። መበል 15 ሱልጣን በፂሑ ኣሎ። ብውሕዱስ ሓደ 800፣ ልዕሊ 800 ዓመት ገይሩ ኣሎ እዚ ጥራሕ። ሕጂ እንታይ ጉዳያት እዩ ዝርኢ ኢኻ ትብሎ ዘለኻ እዚ? እዚ ጉዳይ መርዓ፣ ጉዳይ ምትሕግጋዝ፣ ጉዳይ ሕጊ፣ ጉዳይ መኸተ፣ ዝኾነ ነገር ሲ ካብ መንግስቲ ሃገራት ተመቒለን ምስ ኣበላ ካብ መንግስቲ ዝፅበዮ እቲ ሃገር ወይ መንግስቲ ዝጠልቦ ሕግታት እዩ ዝጠልብ እምበር ብዛዕባ ካሊእ ሕጊ ናቶም ቅቡል ኮይኑ ስለ ዝረኽቦ መንግስቲ ኣይትንክፎን እዩ። ሕራይ እሞ ሳልሕ፣ ናብ መነባብሮኻ ክንመፅእ፣ ድሮ ከም ዘመርዓኻ ኣብ ዝሓለፈ ክፋል እውን ጠቒስካልና ነርካ። መኣስ ኢኻ ተመርዒኻ? ኣብ ከመይ ኩነታት? ክንደይ ፈሪኻ ኣለኻ? ወላሂ ኣልሓምዱሊላህ ሓደ ሽዱሽተ ውላድ ኣሎኒ። መኣስ ተመርዒኻ? ቅድም እኮ ተመርዒኻ ኢኻ። ኣዎ፣ ቅድም ተመርዒ መጀመርታ። እዎ፣ መኣስ ኢኻ ተመርዒኻ? 79 መጀመርታ ተመርዒ። ክልተ ወሊዳ፣ ንሳ እውን ረቢ ኣብ ወሲዱ። ሕጂ ሓንቲ ጓል ናታ ኣላ፣ ሓደ ወዲ መይቱ ከማን። እዚኣ 88 ዝተመርዓኹዋ መርዓት እያ ምሳይ ዘላ። 88 እዛ ሕጂ ምሳኻ ዘላ። እዋ። ክንደይ ፈሪኻ ማለት ኩሎም ክንደይ ኣለዉ? ኣልሓምዱሊላህ ሽዱሽተ። ሽዱሽተ። እዋ። ካብዚኦም ክልተ ተመርዕዮም። እዋ፣ ክልተ፣ ሰለስተ ተመርዕዮም እዮም። እዋ። ሓንቲ ናይ ተቐዳማይ ሰበይቲ ተመርዕያ ኣላ። ጽቡቕ። ካብዚኣ ሰለስተ ተመርዕዮም ኣለዉ። ኣርባዕተ መርዒኻ። እዋ። ድግ ዝበለ ባሓጎ እንዲኻ ኮንካ ደኣ። ኣልሓምዱሊላህ። ስለዚ እቲ ዕድመስ ኣልሓምዱሊላህ፣ እንሻኣላህ። ዕድመሲ ናብ 30 ይቀራረብ እዩ። እዋ። ካብቲ ምርዓ ማለትካ እዩ። ናብ 30 ዝቐርብ ዘሎ። 30 ደኣ። እዋ። 30 ደኣ ስራሕ እንዲ ኮይኑ ዘሎ። እዋ። እስከ ኣብ ስራሕ ከለኻ ዘጋጠመካ መስሓቕ ትብሎ እንታይ ኣሎ? ኣብ ላይቭ ክኸውን ይኽእል። ሓደ መዓልቲ ኢልካ ትዝክሮ እስከ እንታይ ኣሎ? ወይ ዘሕረቐካ እውን ክኸውን ይኽእል። ኖ፣ ሓደ ግዜ ሲ፣ እወ። ብዙሕ መስሓቕ እንዲ ዘጋጥመካ፣ ሓደ ሓድሽ ከለኹ፣ ዜና መሊእና ንገድፎ ነርና። እወ። ሕጂ ቀዳመይቲ ዜና ምስ ኣንበብኩስ፣ ቴክኒሻን ቋንቋና ይፈልጦን እየን። እወ። ገሊአን ይመልሳና ነይረን። ሕጂ እታ ዜና ውድእ ምስ ኣበልኩስ፣ እታ መምልኢት ደሓር ክንዲ ዝገብራ ኣብኣ ከላ ዓጽየዮ እቲ መደብ። ካብ ኣኽርያ ገዘ ብርሃኑ ምስ በጻሕኩ ሰሚዐያ። እወ። ዳግም ክመጽእ፣ ክቡራት ሰማዕትና፣ ዓንቶይ ብናይ መልሓስ ጌጋ መደብ ክጅምር ከሎ ምዕጻበይ ይቕሬታ እንዳገበርኩ ሪከርድ ዝተገይሩ ስለ ዝጸንሐ እዩ። እወ። ብጌጋ ካሳ፣ እወ። እወ፣ ሕጂ ከም ብሓድሽ ላይፍ ድሕሪት ገይረ ኣሪመያ። እወ። የሕርቕ እዩ እዚ። የሕርቕ እዩ። ሓደ ግዜ ከዓ ኣብ ላይፍ ከዓ ትጥንቀቕ ዘለካ ክትፈርሕ የብልካን። ሕጂ ንኣብነት ተዛሪቡ ኢሎም ቴሌፎን ዕጹው ዕጹው ማለት ሲ ነብስኻ ትተኣማመን እንተኾንካ ሲ ትምልሰሉ፣ ትምክቶ። ጌጋ ከዓ ምስ ወዲ ሰብ እዩ። ጌጋ ምስ ወዲ ሰብ እዩ። ትምክቶ እቲ ሰብ ክጻረፍ ዝመጸ ንኣብነት ገለ። ሕጂ ሓደ ግዜ ጸርፊ ዘይኮነ ሲ ካብ ከባቢ እንጋል ሰለስተ ሰባት ዓዲመ፣ ኣብ ባህሊ፣ ኣብ ሃይማኖት፣ ኣብ ፖለቲካ ኣቑሑት ዘይሰብሩ ሰለስተ ሰባት ምረጸለይ ኢለ ሓደ። ሰለስተ ሰባት። ኣቑሑት ዘይሰብሩ እንታይ ማለት እዩ? ኣቑሑት ዘይሰብሩ ማለት ሲ ብቋንቋ ዓፋር እንታይ ሽሙ ይብለካ፣ ይዋጊ ሲኒ። ብእንታይ ሽሙ እዩ ዝብለካ? ሕጂ ሕማቕ ዘረባ ማለት ዘየድሊ ዘረባ። እወ፣ እሩማት። ዘይሰብር። እወ። ዘይሰብር እቲ ሓሳባት ማለት እዩ። ኣቑሑት ክብለካ ከለኹ ትርጉሞ ከለኹ እዩ። ሕጂ ንዛረብ ንዛረብ ነርናስ ሓንቲ መንጎ፣ ቀደም ኣብ ግዜ ቃልሲ ሃብቲ ነይርና። ሕጂ ደኺና። ትምህርቲ እትው ይብልና። ዘይገገዲፎም ናብ ስራሕ ዝኸዱ ዘለዉ ክልተ። ሳልሳይ፣ ብጀካ ተማሂሮም ከ ብጀካ ሳዋ እንታይ ኣሎ ኢሉ ሓደ። ላይፍ እዩ። ሕጂ እዚኣ ሱቕ ኢለ እንድሕር ዓጽያ፣ እሱ ዝበሎ ሓቂ እዩ ክብሎ። መብርሂ ክትበላ ኣለካ። ሓቂ እዩ ክብሎ። መጀመርታ እዘን ሕጂ ዝተዛረብካየን ብምሉአን መልሲ ካባኻ ኣነ ክሓተካ። ኣብ ግዜ ቃልሲ ከምዚ ሕጂ ዘሎ ህይወትካ ነይሩ ዶ ወይስ ነፈርቲ፣ መርከብ ኣብ ፍርሒ ነይርካ? ዋ፣ ኣልሓምዱሊላህ፣ ራዕዲ እምበር። ጻዕዳ ጨርቂ፣ ጻዕዳ ከመቻ እኳ ዘይንኽደን ዝነበርና። እወ፣ ክሻፋ። እዋ፣ ጻዕዳ ዘይንኽደን ዝነበርና፣ ኣብ ባሕሪ ከምዚ ለይቲ ከብሪ ይሃርመና፣ ገለ ይሃርመና፣ ማይና ይሓይሽ፣ ናጽነት እምበር ይሓይሽ ኢሉ ኣትዩ። ተምሃራይ ትምህርቲ ገዲፉ ንክኸይድ መን እዩ ዝግደካ? መንግስቲ ተምሃር ኢሉ ዘገድደካ ወይስ ግደፍ ኢሉ ዘገድደካ? ተምሃር ኢሉ ዘገድደና እምበር። ስለምንታይ ዳ የገድፍ ሰብ? ብቕልጡፍ እንጀራ ክረክብ ኢሉ ሳዕሲዑ ይኸይድ ይብለካ። እዚኣ ክልቴን ተዓፅየን። ሳዋ ኢለያ፣ ንኣብነት፣ ሳዋ እንተዘይትህሉ፣ ኤርትራ ልኡላውነታ ተሓልዩ ዶ መፀንሐ ሕጂ ኢለዮ። ወዑዝ ቢላ፣ ሳዋ እንተዘይትህሉ፣ እቲ ናፅነት ኩሉ ብብላሽ ምኾነ፣ ከምዚ ምኾነ፣ ከምዚ ምኾነ ኢሉካ። ሰለስቲኤን ባዕሉ መሊስወን። ስለዚ ክትፈርሖ ዘይኮነ፣ ክተረድኦን እቲ ሰማዒ እውን ብኡ ተፀልዩ ሓቁ እዩ ከይብል ክተእምኖ ክትኽእል ኣለካ ማለት እዩ። እዚ ስራሕ እዚ ኣማእዛኒ እዩ። እሞ ኡስታዝ ሳልሕ፣ እስከ ሓንቲ ከዓ ከይትርስዓ፣ እስከ ናተይን ናትካን ሓደ እዋን ዘጋጠመት ኣላ፣ ሓንቲ ኩሉ ግዜ ተዕልለላ። እስከ ንተኸታተልቲ ነዕልሎም። በሉ፣ እዛ ዝብላ ዘሎ ክነግረኩም። ሓንቲ ማቴሪያል ዲቨሎፕመንት ትበሃል ትምህርቲ፣ ብፀዓዱን ፀለምትን ንመሃር ነይርና። ብዛዕባ እዚ ዝክሮ እንዳ ዓመተ ምህረት 96 ድዩ? 96 እዩ። 96 እዩ ነይሩ። እወ። 40 መዓልቲ ፀኒሕና። ብሓንሳእ ወርክሾፕ ሕጂ ነይርና። ገንዘብ ኣድልያትኒ፣ ዮናስ ኣቦይ ንዋይ፣ 20 ቅርሺ ዘይተለቃሓኒ። እዋይ፣ ኢሉካ። 20 ቅርሺ። ቅድሚ ሕጂ እኳ ከየልቅሕ ምሒለ እንድየ፣ ሕጂ ንዓኻ ግን እንካ ይብለኒ። እንካ ይብለኒ። ትቐብል ኣቢለ፣ እትው ኣቢለ። ዮናስ፣ በል ኣነ ኣብ ሙሉእ ዕድመይ ዝተለቃሕዎ ገንዘብ ይመልስ እንድየ፣ ካብዚኣ ጀሚረ ዘይምምለስ ከይመልስ ምሒለ ኣለኹ። መበል ሳልሳይ መዓልትስ ካብ ምህራም ጭራ ናብ ኣኽርያ ገይረ እንዳወረድኩ ከለኹስ ኣብ ኣውቶቡስ ሰሚዐያ። ኣብ ሬድዮ ፈኒዋ። ኣብ ሬድዮ ፈኒዋ። መሊስካለይ ዶ? ደሓን ሻውሲ። ሕጂ ዜሮ ዜሮ ወሲከ ከውስኽ ከይትብለኒ። ዋላ ሓንቲ ፀገም የለን። እዋ፣ እዋ። እሞ ኣዚና ንመስገን ሳልሕ፣ ብሓቂ ኣብ ክልተ ክፋል ዘቕረብናዮ ኣብዚ ክንዛዝም ኢና። ዕድመን ጥዕናን ንምነየልካ ሳልሕ፣ እስከ መወዳእታ። ኢንሻኣላህ፣ ኢንሻኣላህ። ኣነ እውን፣ ኤሪትሪያን ሜድያን ኔትወርክ፣ ሓደ ሓደ ግዜ ይሪኣ እየ። ናታ ዝና እውን ከም ዘለዋ ይርዳእኒ እዩ። እቲ ቁም ነገር፣ ፍልጠት ዘለዎ ሰብን ፅላል ዘለዎ ገረብን ኩሉ ይብህጎ ዝብል ምስላ ተጠቒመ፣ እዛ መስመር እዚኣ ሲ፣ ንሓፋሽን ንዓይን፣ ትጠቕመኒ እያ ኢለ እምነት ኣለኒ። ፅቡቕ፣ ንህዝብን ሃገርን ፅቡቕ ነገር ወይ ዘዋህድ ወይ ዝምህር መሃሪ ነገራት፣ ክተቕርብ ክትምዕብል ከም ዘለዋ ይኣምን። ዕድመን ጥዕናን ንኹልና ይሃበና። ርሑስ ቅንያት በዓል ናጽነት ከኣ። ኣሚን፣ ኣሚን። ርሑስ ቅንያት በዓል ናጽነት ንኹልና። ንኹልና ኢንሻኣላህ። ነጻነት ኤርትራ ሲ ህዝባን፣ ብልኡላውነት ንዘላለም ወለዶ ወለዶ ዝወራረሱላ ሃገር ትኹን። ኣሚን። ኣሜን፣ ኣሜን። ኡስታዝ ሳልሕ፣ ርሑስ፣ ወርሒ ወይ ቅንያት፣ በዓል ናጽነት ንኹልና ኣብ ውሽጥን ወጻን እንርከብ ሰናይ ዝኾነ፣ ቅንያት ክገብረልና በዚ ኣጋጣሚ እናተመነና ንሰናበት ኣለና። ዕድመን ጥዕናን ንምነየልኩም። ሰላም።